እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሶሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ፣ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ፌቨን ሰሎሞን እየ። ሰላም፣ ከመይ ተምስዩ ክቡራት ሰማዕትና? ኣብ ናይ ሎሚ ሰሉስ 31 መጋቢት 2015 መደብና መጀመርያ ዜና ውሽጢ ሃገር ኣዳሊናልኩም ኣለና። ስዒቡ ኣብ ሲምፖዚየም መርበብ ደቂ ኣንስትዮ ኤርትራ ካብ ዝቐረቡ መደረታት ንሎሚ ምልላይ ዓመፅ ደቂ ኣንስትዮ ኣብ ዝብል ብወይዘሮ ከዲጃ ዓሊ መሓመድ ኑር ዝቐረበ ትሕዝቶ ክነቕርብ ኢና። ብድሕሪ እዚ ኣብ ጉዳይ መርማሪት ኮሚሽን ንጉዳይ ሰብኣዊ መሰላት ኣብ ኤርትራ ኣመልኪቱ ምስ ዶክተር ዳንኤል ረዘነን ኣቶ ኖኤል መድሃኔን ናይ ዝተኻየደ ቃለ መሕትት ቀዳማይ ክፋል ክነስዕብ ኢና። ሰናይ ምክትታል ንምነየልኩም። ኣዴናየ ሓቂቕና ይፈልጥ ህይወትናየ ምኽንያትና ኢኺ ተስፋና። ኣዴናየ ሓቂቕና ይፈልጥ ህይወትናየ ምኽንያትና ኢኺ ተስፋና። እንዳበለት ምስናይ ፍሽኽታ፣ እንዳበለት ንሕትቕኒታ። እንዳበለት ምስናይ ፍሽኽታ፣ እንዳበለት ንሕትቕኒታ። ዘይተገብረ ዶ መሬት ነጊሩ፣ ቅያዴታትና ባሕሪ ሰጊሩ። ዘይተገብረ ዶ መሬት ነጊሩ፣ ቅያዴታተይ ባሕሪ ሰጊሩ። ኣብ ጽቡቕ እዋን ንብሩህ ፍሽኽታ፣ ዕልልታ ተቃልሕ መግለጺ ዓወታ። ጉራ እኳ እንጠልጢላ ዘንቢላ ማእገራ፣ ናብ ፈቖዶ ግንባር ትምርሽ በጋራ። ዘይትደክም ፍጥረት፣ ዘይትቕይር ኣመል፣ መዘና ዘይብላ ናይ ጎባልል ጎብለል። ኣዴ፣ ኣዴ፣ ኣዴ። ለይ፣ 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 ለይ። ኣዴናየ ሓቂቕና ይፈልጥ ህይወትናየ ምኽንያትና ኢኺ ተስፋና። ኣዴናየ ሓቂቕና ይፈልጥ ህይወትናየ ምኽንያትና ኢኺ ተስፋና። እዚ ድምፂ መድረኽ ኤርትራውያን እዩ። ዜና እንሆ ክቡራት ተኸታተልቲ፣ ፈለማ ርእስታቱ። ካብ ኢትዮጵያ ናብ ሱዳን ዘምርሑ ዝነበሩ ኤርትራውያን ስደተኛታት ካብ ኣባላት ጸጥታን ስለያን ገዳርፍ ብዝተወስደሎም ብረታዊ ግብረ መልሲ ሓንቲ ጓል ኣንስተይቲ ህይወታ ስኢና ኣላ። ተምሃሮ ቤት ትምህርቲ ዋርሳይ ከኣሎ ሳዋ ዝወሃቦም ዘሎ ትምህርቲ ዘይብቑዕ፣ ዝምህርዎም ዘለዉ መምሃራን ድማ ዓቕሞም ኣዝዩ ትሑት ምህላው ብጋህዲ ወቒሶም። ወተሃደራዊት ናይ ጽዕነት ነፋሪት ዩክሬን ብ29 መጋቢት 2015 ኣብ መዓስከር ሳዋ ብጸላም ኣትያ ወተሃደራዊ ምዃኑ ዝተነግረሉ ንብረት ከም ዘራገፈት ተቓሊዑ። ዝርዝር ዜና። ኣቐዲሞም ናብ ጎረቤት ሃገር ኢትዮጵያ ዝኣተዉ እሞ ብመንገዲ ገዳርፍ ኣቢሎም ናብ ሱዳን ዘምርሑ ዝነበሩ ኤርትራውያን ስደተኛታት ብ28 መጋቢት 2015 ካብ ኣባላት ጸጥታን ስለያን እቲ ከባቢ ከምልጡ ብዝፈተንሉ ብዝተወስደሎም ብረታዊ ግብረ መልሲ ሓንቲ ጓል ኣንስተይቲ ህይወታ ክትስእን እንከላ ኣርባዕተ ካልኦት ብጽኑዕ ከም ዝቖሰሉ ምንጭታት ድምፂ መድረኽ ካብቲ ከባቢ ኣቃሊሖም። ኣባላት ስለያን ጸጥታን ገዳርፍ ድሕሪ እቲ ፍጻሜ ብዘካየድዎ ጽዑቕ ተፍትሽ ሓያሎ ካብቶም ስደተኛታት ኣብ ትሕቲ ቀይዲ ኣእትዮም ምህላዎም ኩነታቶም ንምፍላጥ ድማ ምንጭታት ናብ ቀጻሊ ጻዕሪ ከም ዝርከቡ ኣፍሊጦም። ፈለማ ናብ ኢትዮጵያ ዝኣትዉ ኤርትራውያን ስደተኛታት ንገዳርፍ ከም መተሓላለፊት መስመር ከም ዝጥቀሙላ ክፍለጥ እንከሎ፣ ዋሕዚ እቶም ስደተኛታት ንምግታእ ብኣባላት ጸጥታ እቲ ከባቢ ዝውሰዱ ናይ ምቕያድን ከምልጡ ንዝፍትኑ ብብረት ናይ ምቑሳልን ስጉምትታት ልዕሊ ካልእ እዋን ገኒኑ ከም ዘሎ እዩ ክሕበር ጸኒሑ። ኣብዛ ንዛዝማ ዘለና ወርሒ መጋቢት ጥራይ ብኣሽሓት ዝቑጸሩ ኤርትራውያን ስደተኛታት ካብ ኢትዮጵያ ናብ ሱዳን ከም ዘበሉ ዘመልከቱ ምንጭታትና፣ እዚ ኣሃዝ እዚ ምስ ናይ ዝሓለፉ እዋናት ክወዳደር እንከሎ ኣዝዩ ዝተዓጻጸፈ ከም ዝኾነ የረድኡ። ዝበዝሑ ካብቶም ብገዳርፍ ኣቢሎም ናብ ሱዳን ዝኣትዉ ዘለዉ ኤርትራውያን ስደተኛታት ኣብ መዓስከር ስደተኛታት ከይበጽሑን ከይተመዝገቡን ናብ ዓበይቲ ከተማታት ሱዳን ከም ዘምርሑ ዝግለጽ ኮይኑ፣ ነቲ ብላዕለዋይ ወኪል ስደተኛታት ውድብ ሕቡራት ሃገራት ዝወሃብ ቁጽሪ ኤርትራውያን ስደተኛታት እቲ ከባቢ ንጹርነት ከይህልዎ ይገብር ከም ዘሎ እዩ ናይ ቀረባ ተዓዘብቲ ዝገልጹ። ወግዓዊ ጸብጻባት እቲ ላዕለዋይ ወኪል ከም ዘነጽርዎ፣ ካብ ኤርትራ ናብ ጎረባብቲ ሃገራት ዘምርሑ ናይ ዘለዉ ትሕቲ ዕድመ ቆልዑን ኮተቴን ኤርትራውያን ብዝሓየለ ናህሪ ይብርኽ ከም ዘሎ፣ ኣብ ልዕሊ እዞም ደጋፍን ኣላይን ዘይብሎም ስደተኛታት ብኣሰጋገርትን ደላሎን ዝወርድ ኣካላዊ በደል በቲ ሓደ፣ ኣብ ጉዕዞ ዘጓንፎም ባህርያዊ ተጻብኦታት በቲ ካልእ ብዝጠንቁ ድማ ህይወት ሓያሎ ካብኣቶም ኣብ ሓደጋ ክወድቕ ይረአ ከም ዘሎ እዩ። ምስ ኣባላት ጸጥታን ስለያን ጥቡቕ ዝምድና ከም ዘለዎ ዝንገረሉ ስርዓት ኣስመራ፣ ኣብ ልዕሊ እቶም ጸቕጢ መሪርዎም ሃገሮም ራሕሪሖም ናብ ሱዳን ዘምርሑ ኤርትራውያን ስደተኛታት ቀጻሊ በደላትን ቅየዳታትን ክወርድ ብኢደ ዙር ይሰርሕ ከም ዘሎ ይፍለጥ። ተምሃሮ ቤት ትምህርቲ ዋርሳይ ይከኣሎ ሳዋ ዝወሃቦም ዘሎ ትምህርቲ ዘይብቑዕ፣ ዝምህርዎም ዘለዉ መምሃራን ድማ ኪኖ ምውሓዶም ናይ ምስትምሃር ዓቕሞም ኣዝዩ ትሑት ምህላዉ ኣብቲ ብ21 መጋቢት 2015 ዝተገብረሎም ኣኼባ ብትብዓት ከም ዝገለጹ ምንጭታትና ሓቢሮም። እቶም ተምሃሮ ኣብ ዘረብኦም ዝመሃርዎ ዘለዉ ትምህርቲ ንኣካደሚካዊ ቀጻልነቶም ሰረት ዘየትሕዝን ኣብቲ ዝወሃቦም ናይ መልቀቒ ፈተና ክጋየሹን ትሑት ውጽኢት ከመዝግቡን ጠንቂ ይኾኖም ከም ዘሎ ብምሕባር፣ መሰረታዊ ዕላማ ናይዚ እንታይ ምዃኑ ክንጸረሎም ቀጥታዊ ሕቶታት ከም ዘለዓሉ ተፈሊጡ። በዚ ዝሰግኡ ነቲ ኣኼባ ዝመርሑ ዝነበሩ ሓለፍቲ ድማ ሕቶታት እቶም ተምሃሮ ሕቡእ ተልእኾ ናይ ተቓወምቲ ከም ዘለዎ ዘጠንቅቕ ምፍርራሓት ብምግባር እቲ ኣኼባ ከም ዘቋረጽዎ ክርዳእ ተኻኢሉ ኣሎ። ዝበዝሑ ኣብ ቤት ትምህርቲ ዋርሳይ ይከኣሎ ሳዋ ናይ መልቀቒ ፈተና ዝወስዱ ተምሃሮ እቲ ዝቐርበሎም ፈተና ዘይፈልጥዎን ካብ ዓቕሞም ንላዕሊ ከም ዝኸውን ጌርካ ከም ዝዳሎን ዝበዝሑ ካብቶም ተምሃሮ ናብ ላዕለዋይ ደረጃ ዘስግሮም ነጥቢ ስለ ዘይምጽኡ ድማ ናብ ሰራዊት ከም ዝጽንበሩ ይግበር ምህላዉ እዮም ምንጭታትና ዘመልክቱ። እቶም ኣብቲ መልቀቒ ፈተና እኹል ነጥቢ ዘየምጽኡ ተምሃሮ ናብቲ ብሃገራዊ ማእከል ሞያ ሳዋ ዝጽዋዕ ማእከል ይጽንበሩ እኳ እንተነበሩ፣ ኣብዚ እዋን እዚ እቲ ማእከል ዝቕበሎም መጠን ተምሃሮ ብፍርቂ ምንካዩን ኣብ መጻኢ ክዕጾ እዩ ይበሃል ብምህላውን፣ ዕድል ዝበዝሑ ካብቶም ተምሃሮ ናብ ሰራዊት ተጸንቢርካ ኣብ ሰንፈላል ምንባር ጥራይ ኮይኑ ምህላው እዩ ክምረር ጸኒሑ። ኣብቶም ነጥቢ ይምጻእኩምን ተባሂሎም ናብ ሰራዊትን ሚኒስትሪታትን ዝምደቡ ዘለዉ ተምሃሮ እውን ደቂ ሓለፍትን ደቂ ተራን እናበልካ ግሁድ ምጉናይ ከም ዝረአ እዮም ምንጭታት ድምፂ መድረኽ ዘመልክቱ። ወተሃደራዊት ናይ ጽዕነት ነፋሪት ሃገረ ዩክሬን ብ29 መጋቢት 2015 ኣብ መዓስከር ሳዋ ኣትያ ወተሃደራዊ ምዃኑ ዝተነግረሉ ንብረት ከም ዘራገፈት ምንጭታት ድምፂ መድረኽ ካብቲ መዓስከር ኣቃሊዖም። ምንጭታትና ኣብ ሓበሬትኦም እታ ወተሃደራዊት ነፋሪት ኣብ ሰዓታት 3 ናይ ወጋሕታ ናብቲ መዓስከር ከም ዝኣተወት፣ ጽዒናቶ ዝነበረት ንብረት ሻቡ ተራጊፉ ድማ ድሕሪ 2 ሰዓት ካብቲ ከባቢ ከም ዝተኣለየት ኣፍሊጦም ኣለዉ። እዚ ተራጊፉ ዘሎ ንብረት ኣብቲ መዓስከር ናብ ዝርከብ ስውር ናይ መኸዘኒ ቦታ ከም ዝተወስደ ወሲኾም ዘመልከቱ ምንጭታትና፣ እዚ ፍጻሜ ብጸላምን ብኽውልን ኣብ ትሕቲ ጽኑዕ ሓለዋ ከም ዝተኻየደ ኣረዲኦም። ንኩነታት ሶማልን ኤርትራን ከጽንዕ ዝቖመ መርማሪ ጉጅለ ወይ ሞኒቶሪንግ ግሩፕ ዛጊት ክዝርግሖም ካብ ዝጸንሐ ሰነዳዊ ጸብጻባት ክምስከር ከም ዝተኻእለ፣ ስርዓት ኣስመራ ነቲ ብባይቶ ጸጥታ ተወሲኑሉ ዘሎ ካብን ናብን ሃገራት ኣጽዋር ከየእቱን ከየስሉኽን ዝኸልእ እገዳ ብምጥሓስ፣ ብመንገዲ ምብራቓዊ ከባቢታት ሱዳን ኣጽዋር ከእቱን ብምስጡራት መስመራት ድማ ንዝተፈላለያ ዕጡቓት ጉጅለታት ዞባና ኣጽዋር ክሸይጥን ምጽንሑ ይፍለጥ። ኣብዚ እዋን እዚ ድማ እቲ ስርዓት ምስ ዝተፈላለያ ሃገራት ምብራቕ ኤውሮጳን ማእከላይ ምብራቕ ኤዥያን ሕቡእ ወተሃደራዊ ስምምዓት ክውን እናገበረ፣ ብመንገዲ ዓሰብን ሳዋን ካብተን ሃገራት ኣጽዋር የእቱ ከም ዘሎ እዮም ምንጭታት ዘረድኡ። ንሎሚ ዝተዳለወ ዜና እዚ እዩ ነይሩ። ክቡራት ተኸታተልቲ። እንዳበለት ምስናይ ፍሽኽታ፣ እንዳበለት ተቐኒታ፣ እንዳበለት ምስናይ ፍሽኽታ፣ እንዳበለት ተቐኒታ። ዘይተገብረ ዶ መሬት ነጊሩ፣ ቅያ ኣዴታተይ ባሕሪ ሰጊሩ። ዘይተገብረ ዶ መሬት ነጊሩ፣ ቅያ ኣዴታትና ባሕሪ ሰጊሩ። ስንቂ ከኣሎ ቋንጣ ድዩ ኮረሾ፣ ሕትሞ ጽራይ ድቋ እንጣጢዕ ብርሾ፣ ጸበል ዋርሳይ ጅግና ቆሎ ፍርዲዳ፣ ወለሽ ሓንዛ ጎጎ ጫጎ ኮሚዳ። ሂባ ዘይትርብርብ የእዳዋ ቆሪጻ፣ ንሃገር ትምጡ ስልማታ ቀንጢጣ። ኣዴ፣ ኣዴ፣ ኣዴ። እዚ ድምፂ መድረኽ ኤርትራውያን እዩ። እምበኣርከስ፣ ናተይ ከቕርቦ ቀሪበ ዘለኹ ብዛዕባ ምልላይ ዓመፅ ደቂ ኣንስትዮ እዩ። ንሱ ድማ ጠፊኡክን ዘይኮነስ፣ ሓደ ካብቲ ንደቂ ኣንስትዮ ብሓባር ዘጓንፈና ጸገማት እዩ። እዚ ጸገማት እዚ ከዓኒ ኣብ ዝተፈላለየ ሽግራት ዘእትወና፣ ናትና ስነ-ኣእምሮኣዊ፣ ኣካላዊ፣ ጾታዊ፣ ኮታ ኩሉ እቲ ኩለንትናና ዝትንክፍ ጉዳይ እዩ። እዚ ጉዳይ እዚ ኣቐሚጥና ክንስጉም፣ ክንምዕብል፣ ክንመሃር ከማን ይእግደና እዩ። ስለዚ እዚ ዘቕርቦ ዘለኹ ሓደ ናውቲ መሳርሒ እዩ። እዚ ድማ ካብ ዊልፍ፣ ካብቲ ንሕና ኣባልነት ዘለና ናተን ቱል ዝጥቀማሉ እዩ። ናውቲ መሳርሒ ምእንቲ ምንቕቓሕ ናይ ዓመፅ እንታይ ይመስል፣ ብዙሓት ኣለና ደይንፈልጥ፣ ዘይርድኣና። ማለት ዝተፈላለየ ኣገባብ እዩ። እቲ ዓመፅ ሰፊሕ እዩ። ምናልባት ንገሌና ኣነኣኢስና ክንሪኦ እቲ ኖርማላይዝ ንገብሮ ንኸውን፣ ንገሊኡ ግን ሾኪንግ ክኸውን ይኽእል። ስለዚ እዚ ጥራሕ ተበግሶ እዩ ተተርጒሙሎ፣ ምናልባት ክመዓራረ ተመዓራርዩ ሲ ኣብ ዝተፈላለየ ቦታ መታን ክንጥቀመሉ ካብ ዝብል ሕልና ተበጊስና ኢና ጌርናዮ ዘለና። በብሓደ ክንገልጾ እንድሕር ኮይና፣ እቲ ዓመፅ ናይ ደቂ ኣንስትዮ ሓደ መዓልቲ ከማን ኣይኣኽለካን እዩ። እንተኾነ ግን ኦቨርቪው ጥራሕ ኢና ሎማዓንቲ ክንህበሉ ምስ ሓፍትና ምሕረት ዳዊት ኮይና። ስለዚ ክሓተክን እስከኒ ዓመፅ ደቂ ኣንስትዮ ሓደ ሓደ ቁርሓለይ። እንታይ ይርድኣና? ዓመፅ ኣብ ልዕሊ ደቂ ኣንስትዮ ይመስለኒ ክበሃል ዘለዎ፣ ግን ብቐጥታ ትርጉሙ ኣንጻር ኢልና ኣቐሚጥናዮ ኣለና። ዓመፅሲ ብኸመይ ንረድኦ? ኣርባዕተ ቃላት ወይ ሓሙሽተ። ብዘይ ድሌት ዝፍጸም ነገር ማለት ግን ከመይ ሕጂ ባዕለስ ኣብ መዓልታዊ ህይወተን ኣብ ዝኾነ ነገር ክካፈላሉ ዘይክእላ እዚ ገዛእሲ ዓመፅ ጓል ኣንስተይቲ እዩ። ምክንያቱ ዝኾነ ነገር እዚ መስለንስ ሓንቲ ልክዕ ማዕረ ማዕረ ወዲ ተባዕታይ ዘይምህላዋ እዚ ካብቲ ዓመፅ ኢለ እየ ዝገልፀሉ። ማዕረ እንዳገበርካ ብዓለም ለኸ ክትሪኦ ከለካ ማዕረ ደሞዝ ዘይምህላውካ ብዙሕ ነገራት እዩ። ማዕረ ዓመፅ ብሴክስዋሊ ዓመፅ ዘይኮነስ ዓመፅ ኣብ ጓል ኣንስተይቲ ኣብ መዓልቲ ህይወታ ተካይዶ እዚ ንገዛ ርእሱ ዓመፅ እዚ ዓቢ ነገር ክግለፅ እዩ። ዓመፅ ዝበሃል ጓል ኣንስተይቲ ምስ ተወልደት ጀሚራ ካብታ ምኽንሻብ ትመፅእ። ካልኣይ ብዘይደለየቶ ኣብ መርዓን ደርዓን ክትኣቱ ከላ ናይ ትምህርቲ ዕድል ምስኣን፣ ናይ ስራሕ ዕድል ምስኣን ማዕረ ወዲ ተባዕታይ ስለ ዘይኮነት፣ ስለዚ እዝን ወደዝን ንዓኣ ዝዓበየ ዓመፅ ኩሉ ኣድረስ ጌርክን ኣለኽን። ኦኬ። እምበኣርከስ ኣብዚ ቱል እዚ ኣብ ሰለስተ ቀንዲ ጽፍሕታት ይምቀል። ሓደ ኣብ ውልቃዊ ጽፍሒ፣ ከምቲ ክትብሎ ዝጸናሕክን ካብ ገዛ ጀሚሩ እቲ ኣፈላላይ ይጅምር ማለት እዩ። ካብ ትውለድ ከምኡ እቲ ምኽንሻብ ባዕሉ እቲ ሕብረተሰብ ከም ኖርማል ዝፈልጦ ካልቸር ስለ ዝኾነ፣ ካሊእ ኣብ ሕብረተሰብኣዊ ጽፍሒ ድማኒ እቲ ዝሰፍሐ እቲ ሶሳይቲ ኣብ ልዕሊኣ ከም ኖርማል ዝውሰድ ዓመፅ ማለት እዩ። ኦኬ፣ እዚ እቲ ዝምድናታት ካብ ውልቃዊ፣ ማሕበረሰባውን ከምኡ ትካላውን ሕብረተሰብኣውን ኢሉ ዝፍለጥ ማለት እዩ። ንኣብነት እቲ ዝምድናታት ምስ ማሕበረሰባውን ካብቲ ውልቃዊ ምስቲ ማሕበረሰባውስ ርክብ ኣለዎ። እንታይ ክብሉና እዮም? ጓልና ዘይተኸንሸበት። ንኣብነት ኣነ ክዓቢ ከለኹ ካሊእ ትረፍሲ ኣብቲ ልዕሊ ኣብቲ ምኽንሻብ ከማን ካብኣ ናብኣ እቲኣ ታይፕ 1 ትበሃል እታ ናይ ቀዳመይቲ ምኽንሻብን እታ ካልኣይትን ሳልሰይትን እንታይ እንዳተባሃልኩ ዓብየ፣ ክላእ ንስኺ ደኣኒ ኣከናሽባኺ ሹሽ ሙሽ ይብል ክትሸይን ከለኻ። እቲአን ታይፕ 2ን 3ን ዝተኸንሸባ ከኣኒ ኣጸቢቑ ሹሽ ኣይብልን እዩ። ኣይብል ኣይብል። ሕጂ ኣብ ክንዲ ንዑ ከም ሽግር ካብ ኖርማል ተወሲዱስ ከምቲ ነታ ሓንቲ ዝሓሸ ዝተኸንሸበት ከም፣ ስለዚ እቲ ኖርምስ ናይቲ ግሩፕ ናይቲ ባህሊ ማለት እዩ። ስለዚ እዚ እቲ ዝምድና ብሓጺሩ ይጸልወካ እዩ። ካብኡ ኣድልዎ ደቂ ኣንስትዮ ብደረጃ ዓለም እዚ እቲ ሓቅነት ወይ እቲ ፋክትስ እዩ። ሓፈሻዊ ናይ ዓለም እዩ፣ ግን ምናልባት ኣነ ይብል ኣብ ኤርትራ ሰማይ ዝዘበጠ ክኸውን ይኽእል እዩ። ምኽንያቱስ እንድሕር ኣብ ሓደ መጽናዕቲ ዘንበብክዎ ኣብ ጃፓን ዶሜስቲክ ቫዮለንስ እዚ ውልቃዊ እንታይ እዩ ዝበሃል ቤት ዘቤታዊ ወጽዓ 15 ካብ ሚእቲ እዩ። ኣብ ኢትዮጵያ ከዓ 70 ካብ ሚእቲ እዩ፣ ኢንክሉዲንግ እቲ ናይ ጾታዊ ሴክሹዋል ቫዮለንስ ማለት እዩ። ስለዚ ደቂ ኣንስትዮ ልዕሊ ፍርቂ እቲ 7 ቢልዮን ህዝቢ ዓለም ደቂ ኣንስትዮ እየን። ብመሰረት ኣህጉራዊ ሰብኣዊ ጸብጻባት ድማ ኣድልዎ ኣንጻር ደቂ ኣንስትዮ በዚ ስዒቡ ዘሎ ፍሉይ ሚእታውነት ይግለጽ። ንኣብነት ካብ ድኻታት ዓለም ደቂ ኣንስትዮ 70 ካብ ሚእቲ እየን። 66 ካብ ሚእቲ ዕዮ ዓለም ድማ ብደቂ ኣንስትዮ እዩ ዝካየድ። ይኹን እምበር እቲ ብጽሒተን 10 ካብ ሚእቲ ከማን ጥብኡ ጥራሕ እዩ ዝግለጽ። ካብቶም ንትምህርቲ ዕድል ዘይረኸቡ 72 ሚልዮን ህጻናት 55 ካብ ሚእቲ ኣዋልድ እየን። ሓንቲ ካብ ሰለስተ ደቂ ኣንስትዮ ከዓ ግዳይ ጾታ ሰረት ዝገበረ ዓመፅ እያ፣ ማለት ብሴክሹዋል ቫዮለንስ ዝግለጽ ማለት እዩ። እምበኣር ኣድልዎ ኣንጻር ደቂ ኣንስትዮ ብደረጃ ዓለም እዚ ካብ ኮነ ቅቡል ኣይኮነን። ስለምንታይ ዘይቅቡል ኮይኑ? ዓለም ለኻዊ ጾታውነት ስለ ዘንጸባርቕ፣ ፍልልይ ኣብ ደቂ ሰባት ስለ ዘንጸባርቕ። ጾታውነት ከ እንታይ ማለት እዩ? ጾታውነት ንደቂ ኣንስትዮ ካብ ደቂ ተባዕትዮ ዝተሓታ ፍጥረት ገይሩ ዝርእን ትሪት ዝገብርን ማለት እዩ። ማለት ንዓተን ዝተሓታ ፍጥረት ከም ማዕረ ክትውለድ ከለኻ ብማዕረ ትውለድ። ወዲ 9 ወርሒ ውለድ፣ ጓል 9 ወርሒ ትውለድ ማለት እዩ። ክሳብ እቲ ዕድሜኻ ፒበርቲ ዝበጽሕ ንስኻ ወላ ሓንቲ ፍልልይ የብልካን። እንተኾነ ግን ካብ ትውለድ ጀሚርካ እቲ ፍልልይ ምሳኻ ይውለድ፣ ይዓቢ፣ ኣብ ዝለዓለ ደረጅኡ ኸኣ ይበጽሕ። ኣብቲ ሕብረተሰብ ከኣ ዝያዳ ዓመጽ ኣብ ልዕሌኻ እንዳ ተፈጸመ ይኸይድ ማለት እዩ። ሕጂ ነዚ ክንዕወተሉ እንድሕር ኮይና፣ ምኽንያቱ ናይ ሎማዓንቲ በብሓደ ክንሪኦ ኣይኮናን፣ ሓፈሻዊ እዩ። እንታይ ክንገብር ንኽእል? እምበኣር ሃገርና ከምዚ ትሪኦ ዘለኽን እዩ። ሓደ ሕጊ ዘይብሉ ሃገር ንበይነን ንደቂ ኣንስትዮ ሕጊ ከኽብር ማለት ዘበት እዩ። ስለዚ ኣብ ዘዘለናዮ ከማን ሕግታት ዘለዎ ዓዲ ኣለና ኢና። ንሕና ነጻ ኣይኮናን። ኣብ ዘዘለናዮ ዓዲ ከማን እቲ ናይ ዓድና ኣድልዎ ይኹን ወጽዓ ምሳና ተሰዲዱ እዩ። ኣነ ኣብዚ ብስራሕ ምኽንያት ምስ ብዙሓት ደቂ ኣንስትዮ ይራኸብ እየ። ብዙሓት ደቂ ኣንስትዮ ከኣኒ ግዳያት ናይ ዓመጽ ወዲ ተባዕታይ ኮይነን ይመጻ እየን። ኣብ ብስራሕ ይኹን ወላ ብውልቂ ንተሓባበረን። ዘሕዝነካ ኣብ 21 ክፍለ ዘመን እሞ ኣብቲ ዝማዕበለ ሃገር እንዳተቐመጣ ከለዋ ኣብ ልዕሊአን ዝወርድ ጸገም ክትግምቶ ዘይትኽእል እዩ። ንኣብነት ገሊአን ካብ ትምህርቲ ዝኽልከላ ኣለዋ። ገሊአን ድማ እቶት፣ እቶት ማለት ገንዘብ ዝኽልከላ ኣለዋ። ገሊአን ኣይሶሌትድ ዝኾና ኣለዋ፣ ኣይፍቀደለንን ክወጻ። ኮታ እቲ ዝተፈላለየ ዓመጻት ኣብ ጓል ኣንስተይቲ ኣስዒበ ክገልጾ ዝመጽእ ዘሎ ኣብ ርእሲአን ይወርድ እዩ። ስለዚ ሓደ እቲ መሰል ከም ዘለወን እቲ ሕግታት ንዐአን ዝከላኸል ምዃኑ ከነፍልጥን ከነተባብዐን ክፈልጣን ኣለና። ዓመጽ ኣብ ልዕሊአን ከኣ ገበን ምዃኑን ኣብ ሕጊ ዘቕርብ ምዃኑን ብዝከኣል መጠን ክንነጥፈሉ ኣለና። ከም ደቂ ኣንስትዮ ማሕበራት ይኹን ወላ ከም መርበብ። ዘቤታዊ ሃገራዊ ማለት ዘቤታዊ እቲ ሎካል ሕጊ ዘለካ ማለት እዩ። ሃገራውን ኣህጉራውን ሕግታት ከኣ ኣሎ። ንዕኡ ብስርዓት ክንጥቀመሉ ክንክእል ኣለና። ንኣብነት ዝሓለፈ ዓመት ሓንቲ ንእሽተይ ፓይለት ስታዲ ገይረ ነይረ፣ ናይ ኮሚኒቲ ፕሮጀክት እያ። ኣብዚኣ እስከ ዘቤታዊ ዓመጽ ኣብ ኤርትራውያን ኣብ ለንደን እዚ ትሪኦ ዘለኽን ሚእታውነት ኣሎ። ኣቦነታዊ ፓትርያርኪ ማለት እዩ። ንኣብነት ካብቲ ሕቶታት እንታይ ነይሩ? What do you think violence against women, the cause of violence against women ዝብል ነይሩ እቲ ሕቶ። እንታይ እዩ እቲ ንዓመጽ ደቂ ኣንስትዮ ወይ ንፍልልይ ንኣድልዎ ዘስዕብ? ሓደ ፓትርያርኪ ወይ ኣቦነታዊ 21 ካብ ሚእቲ፣ ማሕበራዊ 21 ኮይኑ ማለት እዩ፣ ባህላዊ 32፣ ሃይማኖታዊ ከዓ 25 ካብ ሚእቲ። እዚ ካብቲ ተረኽቦ ማለት እዩ። ዓይነታት ዓመጽ ከምቲ ክትገልጽኦ ዝጸናሕክን ስነ ኣእምራዊ ዓመጽ፣ ትካላዊ ዓመጽ፣ ኢንስቲትዩሽናል፣ ንኣብነት ንጓል ኣንስተይቲ ኣብ ዝተፈላለየ ስራሓት ዘይምእታው፣ ወይ ድማ ከምቲ ክትብልዮ ዝጸናሕኪ ኤልሳ፣ ብደሞዝ ከምቲ ወዲ ተባዕታይ ዘይምርካብ፣ እቲ ዝበዝሕ እቲ ንኣብነት እቲ ትሰርሓሉ ትካል ብደቂ ተባዕትዮ ጥራሕ ዝተዓብለለ፣ ንደቂ ኣንስትዮ ኣብኡ ብማዕረ ደረጃ ዘየሳትፍ፣ ከምኡ ባህላዊ ዓመጽ፣ ኣድልዎ ኣንጻር ደቂ ኣንስትዮ፣ ማለት ኣብ ልዕሊ ደቂ ኣንስትዮን መንእሰያትን ኣዋልድን፣ ቁጠባዊ ዓመጽ ከምቲ ክብሎ ዝጸናሕኩ፣ ብዝተፈላለየ ምኽንያት ብቁጠባሲ ንሳ ነጻ ኮይና፣ እንድሕር ነጻ ኮይና ኮንትሮል ክገብራ ስለ ዘይኽእል ሓደ ወዲ ተባዕታይ፣ እቲ ቁጠባዊ ዓመጽ ኣብ ልዕሊኣ የስዕብ ማለት እዩ። ካብ ስራሕ ዝኽልኣ ኣለዋ። ንኣብነት ኣነ ካብቲአን ዝረኸብክወን ሓንቲ 2 ሰዓት ናይ ንግሆ ሰሪሓ ክትመጽእ ደልያ ስድራኣ ንኽትሕግዝ። ኖ፣ ኖ፣ ንሕና ዘይወለድና ኢልዋ ካብ ደገ ዘምጽኣ እዩ። ንኣብነት ሓደ ቆልዓ ወሊዳ። እቲ ቆልዓ ምስ ወለደት ድማ ድሕሪ ቁሩብ ክትሰርሕ ደልያ። እዋእ፣ ካልኣይ እባ ነምጽኣሉ፣ ኣነ እኮ ሓደ እየ ነቦይን ነደይን ኢልዋ ማለት እዩ። ብኸምኡ ኣርባዕተ ቆልዑት ወሊዳ። ድሕሪ ኣርባዕተ ቆልዑት ግን እንዳተማሃረት ስለ ዝኸደት፣ ኣነስ ድሕሪ ሕጂ ኣይወልድን እየ ኢላ ናብ ትምህርቲ ዓለም ኣትያ ማለት እዩ። ካሊእ ኣካላዊ ዓመጽ፣ ከምዚ ንፈልጦ ዝተፈላለየ ኣካላዊ ዓመጽ ብሰንኪ ወፅዓ የጓንፈን ብዙሓት ማለት እዩ። ፆታዊ ዓመፅ ማለት ሴክሹዋል እዩ፣ ሴክሹዋል ቫይለንስ። እዚ ድማ ብዙሕ ዝዝረበሉ ኣይኮነን፣ እኳ ደኣ ታቡ እዩ። ኣይኮነን ዶ ካሊእ ሰብ ክዕምፀካስ ወላ ሰብኣይካ ከማን ከይፈተኻ ክራኸብ የብሉን ምሳኻ። ከም ማሪታል ሬፕ ዝብልዎ ሕጂ ብሕጊ ገበን እዩ። ኣባና ግን ኣይፍለጥን እዩ። ስለዚ ነዚታት ብዝተኻእለ መጠን ከነቃልሖን ክንዛረበሉን ከነዘውትሮን ዘለና ኢልና ኢና ንግምት። እዚኣ ስእሊ እዚኣ ኣብ ሬሌቫንት ኣይኮነትን፣ ኣይተሓዛለይ ብጌጋ ኣትያ ዘላ። ስለዚ ንኣብነት ስነ ኣእምራዊ ዓመፅ እንታይ እዩ? ስነ ኣእምራዊ ዓመፅ ታህዲድ፣ ኢንቲሚዴሽን ይበሃል። ሕስረትን ኣፋዊ ዓመፅን ማለት ብፀርፊ ምንእኣስ ንጓል ኣንስተይቲ፣ ምንቅስቃስ ምሕፃር፣ ኖ ኣይትኸድን ኢኺ ወይ ከዓ ክፈትሓኪ እየ ዝበሃል ብዙሕ እዩ ዝርከብ። እስከ ክርእየኪ እየ እንድሕር ከይድኪ ንሰምዖ ኢና ብዙሕ ኣብ ሕብረተሰብና። ሕሱም ኣተሓሕዛ ከምኡ ዝተፈላለየ ዓይነት ሕሱም ኣተሓሕዛ ኣሎ። ናፅነት ዘይምህላው ምስኡ ዝተኣሳሰረ እዩ። ከምኡ ምግላል፣ ኣይሶሌሽን ከማን ሲሚላር እዩ ማለት እዩ። ምንሻው ብመልክዕ ኣበር ምውፃእ፣ እዚታት ኩሉ ስነ ኣእምራዊ ዓመፅ ዘምፅእ እዩ። ካሊእ ትካላዊ ዓመፅ ከምዚ ንኣብነት ኣብ ስድራ ቤት፣ ኣብ ሃይማኖት፣ መንግስቲ፣ ባይቶ፣ ፓርላማ፣ እቲ ሕግታት፣ ፖሊስ ንባዕሎም። ኣነ ሓደ ግዜ ኣብዚ ዝማዕበለ ሃገር ወላ እንተሃለና ጎረቤተይ ትቕጥቀጥ ነይራ። ፖሊስ ፀዊዕና። ፖሊስ ኢሎምና፣ "Do you think domestic violence እዩ?" ኢሎምኒ። ከመይ ገይረ እሞ ክፈልጥ ሓደ ሰብኣይ ይቕጥቅጥ ኣሎ? "ኦ፣ መተርኣስ ጌርክ ደቅስ" ኢሎምኒ። እዚ ፖሊስ እዩ። ያ? ሓንቲ ከዓ ክዝክራ ዝደሊ ኣብ ኣስመራ ኣብ ሓደ ናይ ሆም ኦፊስ ሪፖርት ዘንበብክዎ እዩ። ናይ 2009 ሆም ኦፊስ ካንትሪ ሪፖርት ዝበሃል ኣሎ። ፖሊስ ናይ ኣስመራ ካብቲ ኩሉ ክስታት ዝመፅኦም 66 ካብ ሚእቲ ዓመፅ ኣብ ልዕሊ ደቂ ኣንስትዮ ወይ ቫይለንስ ኣጌንስት ውመን እዩ ነይሩ። ስለዚ እዚታት ኣሎ። እዚታት ሒዘን መፂአን ኣብዚ ኸማን እቲኦም ናብዚ ወፃኢ ዝመፁ ኸማን ካብኡ ነፃ ኣይኮኑን። ኣብዚ ኸማን the same practice ዝገብርዎ እዩ ማለት እቲ ዓመፅሲ ኣየቋረፀን። ብኣንፃሩ ከማን እዚ ዝያዳ ዓመፅ ዝርከቦ እዩ። ምክንያቱ ንሰን ኣይሶሌሽን እየን። ብፍላይ ድማ እተን ተመሪዖም ዘምፅወን ኣብቲ ናተይ መፅናዕቲ ንእሽተይ ዝገበርክዋ እቶም ተመሪዖም ዘምፅወን ንሳተን እየን ዝያዳ ኣብዚ ግዳያት ዝኾና። ካሊእ ከዓኒ ኣብ ዓዲ እንግሊዝ ዓብየን ብናእሽተን መፅአን ዝዓበያ ካብ ዓዲ ተመሪዐን ምስ መፃ ሲሚላርሊ እቶም ኣወዳት ዓመፅቲ ይኾኑ። እዚ ኸ ኣሎ። ሕጂ እቲ ቤተሰብ ድማ ብኸመይ ነዚታት ይኣልዮ? ዋእ፣ ሓዳር እንድዩ። ሓዳር ሕዳር እኳ ድበሃል ተፀመሚ ከኣልዮ ይብልዎን። ግን ገሊአን ንኣብነት ኣነ ዝረኸብኳ ሓንቲ ኣይክእሎን እየ፣ ኣነ this is not acceptable፣ እዚ ኣይቅበሎን ኢላ ገዲፋቶ ማለት እዩ። ስለዚ እቲ ቤተሰብካ ባዕሉ ኸማን ንስኻ ቻሌንጅ ናይ ምግባር ዓቕምታት እንድሕር ኣለወንሲ ትገብራ ኣለዋ። ስለዚ ፆታውነት፣ ሴክሲዝም ማሕበራዊ ሕማም እዩ። ንኣብነት ኣነ እዚኣ ዶሜስቲክ ቫይለንስ ዝበሃል፣ ዶሜስቲክ ትበሃል ወርድ ክጠፍእ እየ ዝደልያ። It is not domestic. Let's not domesticate domestic abuse against women. So ሓንቲ ካብቲ ናተይ ካምፔን "Stop domesticating violence against women" እያ ትብል ጀሚረ ኣለኹ። I hope ርሑቕ ክንከይድ። ስለዚ ከምዚ ትሪኦ ዘለኽን ከዓኒ ኢንስቲቱሽናል ስቴት ቫይለንስ ኣጌንስት ውመን፣ እዚአን ኣሕዋትና ኣብ ትሕቲ መቑሕ ናይዚ ስርዓት እዚ ዘለዋ፣ እዚ ሓደ ካፍቲ ኣብ ደቂ ኣንስትዮ ዝወርድ ዘሎ ግፍዒ እዩ። ኣብኡ ዝካየድ ተኣሲረን ዝረኽብኦ ግፍዕታት ክትሰምዖ ዘስደምም እዩ። ስለዚ I can't imagine፣ ኣይግምቶን ክሳብ ክንደይ ተሳቂየን ከም ዘለዋ ኣብ ሂወት እንድሕር ኣለዋስ። ስለዚ ዓመፅ ገበን እዩ። ብዘየገድስ ግን ፍትሒ ክረጋገፅ ኣለዎ። ንሕና ድማ ሓደ ካብቲ ከም ደቂ ኣንስትዮ ማሕበራት ክንቃለሰሉ ከነቃልሖ ዘለና ገበን ምዃኑ፣ መሰል ናይ ደቂ ኣንስትዮ ብሕጊ ኣብ ዘለናዮ ዓድታት ሕጊ ከም ዘሎን ከነቃልሕ ይግባእ ይብል። ስለዚ እዚ ባህላዊ ዓመፅ ንፈልጦ ኢና፣ ከምቲ ኣቐዲመ ዝገለፅክዎ ኣካላዊ፣ ኣፋዊ፣ ስነ ኣእምራዊ፣ ንኣብነት ንሰበይቲ ምህራም ብጣዕሚ ዝውቱር እዩ ኣባና። ቅርፃዊ ወፅዓ ኣብ ማሕበራዊ ኣቃውማ ሰረት ዝገበረ፣ ንኣብነት ፆታዊ ኣድልዎ ኣብ ደቂ ኣንስትዮ ምፍፃም፣ ቅትለት ንኣብነት ኣብ ዓዲ እንግሊዝ ዝሓለፈ ዓመት ሰሚዕክንኦ ትኾና ኣብ ሚድልስብራ ሓደ ኤርትራዊ መንእሰይ እዩ፣ 20 ተገበረ፣ ንሳ ከዓ 19ን 20ን እዩ ዕድሚኦም ዝኾነ ኮይኑ ተቀቲልዋስ ተኣሲሩ፣ ንሱ ከዓ ነብሱ ቀቲሉ። ከምዚታት ይጓነፍ እዩ ኣብ ልዕሊ ደቂ ኣንስትዮ መንእሰያትን ኣዋልድን ዝግበር ግፍዒ። Thank you። የቐነለይ ሰማዕትና። ብርሃን ዝናፍቑ ዝናፍቑ ፍቕሪ ከካውኑ ጾር ናይ ብዙሓት ናይ ብዙሓት ናብኦም ኮይኑ እዚ ለይቶም መመሊሱ ጽልመት ሰላም ደፈኖ ንጹሃት ዘምር። ብቱን ሓሳብ መታን ክእክብ ኣብቲ ጸልማት ኣሕዋት ራኸቡ ብሃም ከኣ ደቂ ዝሓድር ሰብ መስል ኣራፊዱ ምድር። መዓስ እዩ ጭቕጭቕታ ኣዕዋፍ ዝሰምዑሉ? መዓስ እዩ ምቁር ሕልሚ ዝሓልምሉ? መዓስ እዩ ኣካሎም ልቦምን ተፈቲሑ? እዚ ለይቶም ዝሪዎ ወጊሑ። ተስፋ መላልኡ ንብዓቶም እናዘረኸ ጎርከዋወኑ ውሽጦም እንተሞቐ ዓይኒ ልቦም ዝደፍን ክግልሉ ኣብቲ ከውታ ወሪሕ ሕብሉ። ብቱን ሓሳብ መታን ክእክቡ ኣብቲ ጸልማት ኣሕዋት ራኸቡ ብሃም ከኣ ደቂ ዝሓድር ሰብ መስል ኣራፊዱ ምድር። መዓስ እዩ ጭቕጭቕታ ኣዕዋፍ ዝሰምዑሉ? መዓስ እዩ ምቁር ሕልሚ ዝሓልምሉ? መዓስ እዩ ኣካሎም ልቦምን ተፈቲሑ? እዚ ለይቶም ዝሪዎ ወጊሑ። ተስፋ መላልኡ ንብዓቶም እናዘረቐ ጎርከዋወኑ ውሽጦም እንተሞቐ። እዚ ድምፂ መድረኽ ኤርትራውያን እዩ። ዝኸበርኩም ሰማዕትና ከመይ ትቕንዩ? ኣብ ዝሓለፈ 16 መጋቢት ናይ ዝሒዝናዮ ዘለና ወርሒ ኣብ ጀኔቭ ስዊዘርላንድ ዝመደበሩ ባይቶ ሰብኣዊ መሰላት ውድብ ሕቡራት ሃገራት ቀዳማይ ናይ ቃል ጸብጻብ ኮሚሽን ምጽራይ ሰብኣዊ መሰላት ኣብ ጉዳይ ኤርትራ ብዝምልከት ሰሚዑ ነይሩ። ኣብቲ መጋባእያቲ ከም ተዓዘብቲ ኮይኖም ዝተሳተፉ ኣቶ ኖኤል መድሃኔን ከምኡውን ዶክተር ዳንኤል ረዘነን ኣዘራሪብናዮም ኣለና። ክትከታተሉና ንዕድም። ኣብ ዝሓለፈ ቅንያት ኣቦ መንበር መርማሪት ኮሚሽን ኣብ ጉዳይ ሰብኣዊ መሰላት ኤርትራ ሚስተር ማይክ ስሚዝ ኣብ ባይቶ ሰብኣዊ መሰላት ውድብ ሕቡራት ሃገራት ኣብ ጀነቭ ፈላሚ ናይ ቃል ጸብጻብ ኣቕሪቡ ነይሩ። ሽዑ እቲ መጋባእያ ከም ዝነበርኩም ሰሚዐ ኣለኹ። እቲ ዝቐረበ ጸብጻብ ድሮ መርበባት ሓበሬታ ባይቶ ሰብኣዊ ውድባት ኮነ ዋላ ኣብ ካልእ ድሕረ ገጻት እውን ተዘርጊሑ ኣሎ። ይኹን እምበር ኣብ ውሽጢ ሃገር ንዘሎ ህዝብና ብፍላይ እቲ መርበብ ሓበሬታ ክከታተል ኮነ ክውንን ዓቕሚ ዘይብሉ ካባኻትኩም ካብ ዝወዓልኩም እቲ ዝነበረ መጋባእያ ከመይ ከም ዝነበረ ክሰምዕ ጽቡቕ እዩ እሞ፣ ብዛዕባኡ ክንዝቲ ፍቓደኛታት ብምዃንኩም ኣመስግነኩም። እቲ ኣብ ዝሓለፈ እዋን ብመርማሪት ኮሚሽን ዝቐረበ ጸብጻብ እንታይ እዩ ነይሩ? ሕራይ፣ ታንክ ዩ፣ የቐንየለይ ሳሙኤል፣ በዚ ዕድመ እዚ፣ ከምኡውን ሰማዕቲ። ከምቲ ዝበልካዮ፣ ኣፋዊ ጸብጻብ ናይቲ መርማሪ ኮሚሽን ክህብ ከሎ፣ ዕለት 16 ናይዚ ወርሒ ኣብኡ ነርና፣ ንዕዘብ ማለት እዩ፣ እንታይ ይበሃል ኣሎ፣ ከምኡውን ሎቢንግ ክንገብር ዕድላት ተረኺቡ። ከም ድሕረ ባይታ ኮነና፣ ምናልባት ድሕሪ እቲ ምቋሙ መዘኻኸሪ ክኸውን ማለት፣ እቲ መርማሪ ኮሚሽን ዓሚ ወርሒ ጁን እዩ ቆይሙ፣ ብኣዋጅ ናይቲ ቤት ምኽሪ ሰብኣዊ መሰላት ሕቡራት መንግስታት ማለት እዩ፣ ወይ ሂዩማን ራይትስ ካውንስል። ግን ኣባላቱ መነመን ከም ዝኾኑ ገና ኣይተፈልጠን ነይሩ ክሳዕ ኖቨምበር። ሕጂስ ክንደይ ኣዋርሕ ጠፊኡ ማለት እዩ፣ ስርሑ ከይጀመረ እንከሎ። ድሓር ዕድመ ናይዚ መርማሪ ኮሚሽን ከኣ ሓደ ዓመት ጥራሕ እዩ። ሕጂ ኣብ ወርሒ ጁን ናይዚ ዓመት እዚ፣ እቲ ጽሑፋዊ ጸብጻብ እውን ገምጋማቱን ክቐርብ ኣለዎ። ሕጂ እምበኣር እዚ ምስ ቆሙ፣ እዚ ማይክ ስሚት ዝበሃል ኣውስትራልያዊ ኣቦ ወንበር ናይታ ኮሚሽን ኮይኑ፣ ሺላ ኪታሩት፣ እታ ስፔሻል ራፖርተር ናይ ኤሪትራ ኮይና ዘላ ከዓኒ ኣባል ናይቲ መርማሪ ኮሚሽን፣ ከምኡውን ፕሮፌሰር ቪክተር ዳንኳ ዝበሃል ጋናዊ ናይ ሕጊ ክኢላ ከዓኒ እቲ ሳልሳይ ኣባሎም ኮይኑ ማለት እዩ። ሕጂ እዚ ዘቕረቦ ጸብጻብ እንታይ እዩ? ኢንተሪም ኦራል ኣፕዴት እዮም ዝብልዎ፣ ወይ ከዓኒ ኣፋዊ ግዝያዊ ጸብጻብ ማለት እዩ መስለኒ ክትርጎም ከሎ። ሕጂ እንታይ እዮም ክገብሩ ፈቲኖም? በቲ ክሳብ ሕጂ ኣኪቦሞ ዘለዉ ሓበሬታ እዚ እንታይ ዓይነት ስእሊ ይረኽቡ ኣለዉ ነቲ ቤት ምኽሪ ንምሕባር፣ ከምኡ እውን ዝገምገምዎ ነገራት ተሎ እውን ክሕብሩ፣ ናበይ ሸነኽ ክኸይድ ኣሎ እቲ ነገር ከዓኒ፣ ኣንፈት ናይቲ ኣካይዳ ክህቡ እዮም መፂኦም ነይሮም። ኣነ ሕጂ ብናተይ ገምጋም ክዛረብ ከለኹ ኣብቲ ጸብጻብ ዘቕረብዎ ሲ ካብቲ ተጸበኾ ንላዕሊ እዮም ከይዶም። ምኽንያቱ ብዙሕ ተሪር ዝኾነ ትዕዝብትታት ከም ዘለዎም እዮም ሓቢሮም። ሕጂ እንታይ እዩ ንጹር ዝኾነ ተመሳሳሊ ምግሃሳት ሰብኣዊ መሰላት ከም ዘሎ ኣብ ኤሪትራ ሪኦሞ ማለት እዩ። ድሓር ልኡላውነት ናይ ሕጊ ከም ዘየለ እውን ድሮ ኣስተብሂሎምሉ። እቲ ሃገራዊ ኣገልግሎት ኣድማሳውን ገደብ ዘይብሉ ምዃኑ እውን ድሮ ሪኦሞ ኣለዉ። ከምኡ እቲ ዘሕዝን ሓደ ትዕዝብቲ ናቶም ከኣ እንታይ እዩ፣ ብዙሓት ኤሪትራውያን ከኣ ብዛዕባ መጻኢ ናቶም ብዙሕ ተስፋ ከም ዘይብሎም እውን ሓቢሮም ማለት እዩ እቲ ጸብጻቦም። ድሓር ሓንቲ ምናልባት ኣገዳሲ ዝኾነት ነገር እንታይ እያ? ኖ ዋር ኖ ፒስ ኩነታት ወይ ኣይ ኩናት ኣይ ሰላም ዝበሃል ኣገላልጻ ኣላ። ልኡኻት መንግስቲ ኤሪትራ ኩሉ ግዜ ዝጥቀሙላ ንዝኾነ ግፍዒ ወይ ንሃገራዊ ኣገልግሎት ገደብ ዘይብሉ ምዃኑ ስለምንታይ ክበሃሉ እንከለዉ፣ እቲ ኣይ ሰላም ኣይ ኩናት ዘሎ ኩነታት እዩ እዮም ዝብሉ ነይሮም። ግን እንታይ ኢሎም እዮም እቶም መርማሪት ኮሚሽን ገሊጾሞ ነዚ? እዚ ከም ሓደ ምኽኒት ብሕጊ ዘይተፈልጠ ትንተና እንዳተጠቀምካ ዝግበር ወይ ምኽኒት ምዃኑ እዩ። ሕጊ ኣልቦ ስራሕ ንምስራሕ ካብ ሕጊ ወፃኢ ዝኾነ ትንተናታት እንዳሃብካ ዝግበር ነገራት እዩ ኢሎም እዮም ገሊጾሞ። እዚኣ እውን ኣገዳሲት ኮይና ስምዓኒ መቸም ናይ ወገን። ድሓር ካልእ ኣብቲ ትዕዝብትታቶም ንዝቃወሙ ሰባት ሱቕ ንምባል እንታይ ዓይነት ነገራት ከም ዝጥቀሙ፣ ብዘይ ፍርዲ ምቕታል ከም ዘሎ፣ ብኣሰቃቂ ዝኾነ ሰብ ከም ዝተሓዝ፣ ኣብ ኮንቴነራት ይኹን ከምኡ ኣብ ካልእ ነገራት እንዳሓዙ ክንደይ ግፍዒ ናብ ሰባት ከም ዘውርዱ እውን ከምኡ ሓቢሮም ኣብቲ ጸብጻቦም። ሕጂ ብኩሉ ኩሉ ሲ እቲ ናቶም ጸብጻብ እንታይ ይብል ዘሎ፣ እዚ ኩሉ ከዓ እንታይ ፈጢሩ ኣሎ ይብሉ። ክንደይ ኣሽሓት ዝቁጸሩ ካብ ዓዶም ይሃድሙ ኣለዉ እዮም ዝብሉ። ሕጂ ካበይ ረኺቦሞ እዚ ሓበሬታ እዚ እንተልና ከዓኒ፣ መቸም መንግስቲ ኤሪትራ ገና ነቲ መርማሪ ኮሚሽን ፍቓድ ኣይሃቦምን ዘሎ ኣብቲ ዓዲ ኣትዮም እቲ ናቶም መርመራ ክገብሩ። ስለዚ ካብ ስደተኛታት እዮም ረኺቦሞ። እንታይ ይብሉ? ኣስታት 400 ዝኸውን ሰባት ተዘራሪቦም ዝረኸብዎ ሓበሬታ እዩ። ከምኡ እውን 140 ብፅሑፍ ዝቐረበ ጸብጻባት ኣለዎ። ሕጂ ምናልባት ከም መነጻጸሪ ክኾነና እንተ ደኣ ኮይኑ፣ ኣብቲ ናይ ኖርት ኮሪያ ኮሚሽን ኦፍ ኢንኳይሪ 240 ምስክርነት እዩ ነይርዎ። ስለዚ ዝያዳ ኣብ ፍርቂ እቲ ስራሕ ከሎ፣ እስኪና ካብኡ ዳርጋ ዕጽፊ ረኺቦም ኣለዉ። እቲ ስራሕ እውን ኣይወድአን። እዚ ምስክርነት እዚ ኣብ ሓሙሽተ ሃገራት፣ ኣብ ዓዲ ጥልያን፣ ኣብ ስዊትዘርላንድ፣ ኣብ ዓዲ እንግሊዝ፣ ከምኡ እውን ኣብ ኢትዮጵያን ጅቡትን ዝረኸብዎ እዩ። ኣብዛ ሰሙን እዚኣ ከዓኒ ኣብ ሽወደን ከይዶም ነይሮም። ሕጂ ኣብ ጀርመን ኣለዉ። ድሕሪ ጀርመን ከዓኒ ንኣመሪካ ንምኻድ እውን መደብ ኣለዎም ማለት እዩ። ስለዚ ካብ ሓደ ገዚፍ ዝኾነ ስእልስ ክረኽቡ ክኢሎም ኣለዉ። ጽቡቕ ኣንፈት ሒዙ ዝኸይድ ዘሎ ይመስል። ምናልባት ንዓና ኣይገርመናን እዩ ወይ ኣይሕድሰናን እዩ። ምክንያቱ እቲ ዝወርድ ዘሎ ክንደይ ተዛሪብናሉ ኢና። እቲ ገዳሲ ኮይኑ ዘሎ ግን ንሕና ፈሊጥናዮ እኹል ስለ ዘይኮነ፣ ዓለም ከ እንታይ ዓይነት ኣረዳድኣ ክህልዋ እዩ ብዛዕባ እቲ ሃገርና ዝኸውን ዘሎ ኩነታት፣ እንታይ ዓይነት ኣረዳድኣ ኣለዋ? ግን ኣጸቢቑ ክሕገዝ እዩ። ምክንያቱ ኢንዲፐንደንት ዝኾኑ መርማሪት ኮሚሽን ብቤት ምኽሪ ሰብኣዊ መሰላት ሕቡራት መንግስታት ዝቖመት ከምዚ ዓይነት ገምጋም ክትህብ ከላ፣ ኖርማሊ ከምቲ ንፈልጦ ዝኾነ ሰብ ወይ ማሕበር ሰብኣዊ መሰላት ድዩ ኤሪትራዊ ንኹነ ዋላ ናይ ደገ ክዛረባ እንከለዋ፣ እዚኣቶም ካልእ ኣጀንዳ ዘለዎም እዩ። ክፉላት ናይ ሓንሳእ ናይ CIA፣ ሓንሳእ ናይ ወያነ፣ ሓንሳእ ናይ ገለ እንዳበሃልካ፣ ኣብ ክንዲ ኣብቲ ትሕዝቶ ኣድሂብካ ነቲ ዝበሃል ዘሎ ነገር ንምእራም ወይ ንምምላሽ ትፍትን፣ ኣብቲ እቲ መልእኽቲ ዘብጽሕ ዘሎ ሰብ ኣብኡ ኣተኲርካ ናይ ምዝራብ ባህሊ እንድዩ ተለሚዱ ዘሎ። ሕጂ እዚ ግን ካብቲ ክስታይ ነጻ ገይሩሲ እንታይ ዓይነት ብፖለቲካ እተደፍአ ኦልረዲ ዝብል ሽም ሂቦሞ ኣለዉ። ግን ተስፋ እገብር መቸም ዓለም ሰሚዑ ተረዲኡ እቲ ኩነታት ክሳዕ ክንደይ ኣሰቃቒ ኮይኑ ከም ዘሎ ኣስተብሂሉ እቲ ክገብሮ ዝኽእል እቲ ዝዓበየ መልሲ ክህብ ተስፋ እገብር መቸም። ኦኬ፣ ሕራይ፣ ክምልኣላ ዶ ኣብ ርእሲ እዚ ኖኤል ዝበሎ፣ ቀዳይ ነገር ከም እንታይ ክንሪኦ ንኽእል፣ እዚ ብውድብ ሕቡራት ሃገራት ቆይሙ ዘሎ መርማሪ ኮሚሽን ምቋሙ ንባዕሉ ሓደ ዓቢ ስጉምቲ ወይ ሓደ ዓቢ ዝላ ኣብቲ ነካይዶ ዘለና ናይ ፍትሒ ቃልሲ ከም ዓቢ ዓወት እየ ዝሪኦ ኣነ ብወገነይ። ልክዕ ከምዚ ኖኤል ክብሎ ዝጸንሐ ማለት እዩ። ብድሕረ ባይታ ምልስ ኢልና እንተርኢናዮ ካብቲ ናይ 2012 ምምዛዝ ናይ ስፔሻል ራፖርቴር ወይ ፍልይቲ መርማሪት ተባሂላ ከም ሓደ ሰብ ኮይና ክትምርምሮ ዝጸንሐት ናይ ውድብ ሕቡራት ሃገራት ክኢላ ኣላ፣ ሚስ ሺላ ኪታሩት ማለት እዩ። ካብቲ ንሳ ዝተመዘዘትሉ ግዜ ጀሚርካ ኣብዚ ውሽጢ 2 ዓመት ኣዝዩ ኣገደስቲ ምዕባለታት እዩ ክኸይድ ጸኒሑ። እዚ እንታይ የመልክተልና? እዚ ጉዳይ እዚ ኣብ ኤርትራ ዘሎ ቅልውላው ናይ ሰብኣዊ መሰላት ካብቲ ንሕና ኤርትራውያን ንሓስቦ ዓንኬል ወጺኡስ ኣቓልቦ ማሕበረሰብ ዓለም ክስሕብ ምኽኣሉ ሓደ ዓቢ ነገር እዩ እዚ ማለት እዩ። ውጽኢቱ ከኣ ብሪኦ ክንሪኦ ጀሚርና ኣለና። ኣብ ኣቐዲሙ ኖኤል ኣብ ዝበሎ ነጥቢ ኣጸቢቐ እየ ዝሰማማዕ። እዚ ኣብ ዕለት 16 መጋቢት በዛ መርማሪት ኮሚሽን ናይ ውድብ ሕቡራት ሃገራት ቆይሙ ዘሎ ናይ ቃል ጸብጻብ ወይ እቲ ኢንተሪም ሪፖርት ዝብልዎ ልዕሊ ትጽቢትና እዩ ነይሩ። ብሓቂ ልዕሊ ትጽቢትና ብዝኾነ ኣቀራርባ ኣዝዩ ዕሙቕ ዝበለ ኣፍልጦ ናይቲ ተኸሲቱ ዘሎ ቅልውላው ሰብኣዊ መሰላት ኣሕዲሮም ከም ዘለዉ ኣብቲ ሓጺር ጸብጻብ ገሊጾሞ ኣለዉ። ክልለ ዝኽእል ምስሊ ናይቲ ሓፈሻዊ ኣፈጻጽማ ናይ ገበናት ወይ በቲ ናቶም ኣገላልጻ very clear pattern ርኢና ኣለና ኢሎም ኣለዉ። ብኩራት ናይ ልዕልና ሕጊ ኣዝዩ ቁጽሩ ብቁጽሪ ክትግምቶ ዘይትኽእል ኣዝዩ ብዙሕ ሰብ ተገፊዑሉ ዘሎ ኩነታት ተፈጢሩ ምህላዉ፣ ናይ ኩነታት ሃገራዊ ኣገልግሎት ፈጢርዎ ዘሎ ቅልውላው ወዘተረፈ፣ እቲ ዓይነት ገበናት ብኣብነት ከይተረፈ ጠቒሶሞ ኣለዉ። ኣብዚ ሓጺር ጸብጻብ ከምኡ ጌርካ ክትጠቕሶ ብጣዕሚ ተስፋ ዝህብን ዘተባብዕን እዩ። እቲ ልሙድ ኣብ ሰራዊት ዝፍጸም ናይ ኦቶ ዝበሃል ኣገባብ ኣተኣሳስራ ናይ ቁጽሪ 8 ዝብልዎ ከይተረፈ ጠቒሶሞ ኣለዉ ማለት እዩ። ስለዚ እቲ ትጽቢት እንታይ እዩ? ኣብቲ ናይ መወዳእታ ሰነ ዝቐርብ ናይ ጽሑፍ ጸብጻብ ካብዚ ብዝበለጸ ክኸዱ ምዃኖም ኢና ንጽበዮም ማለት እዩ። ብውልቀይ ኣነ ሕጂ እንታይ ይግምት፣ ይትስፎ ከማን ማለት እዩ። እዚ ክራይምስ ኤጌንስት ሂማኒቲ ዝበሃል ዓይነት ገበናት ወይ ብቋንቋ ትግርኛ ገበናት ኣንጻር ሰብኣውነት ዝበሃል ኣብ ዓለም ፈጺሙ ዝተኾነነ ገበናት ማለት እዩ። እዚ ተፈጺሙ ኣብ ዝበሃል መደምደምታ ክበጽሕ ይጽበዮ እዚ ኮሚሽን ኦፍ ኢንኳይሪ ወይ እዚ መርማሪ ኮሚሽን ናይ ውድብ ሕቡራት ሃገራት ማለት እዩ። እዚ ምስ ዝበሃል እቲ ኢንተርናሽናል ኮሚኒቲ ወይ ማሕበረሰብ ዓለም እውን ሓላፍነት ክወስድ ማለት እዩ። ነቲ ዝፍጸም ዘሎ ናይ ክራይምስ ኤጌንስት ሂማኒቲ ሲቹዌሽን ወይ ኩነታት ናይዚ ኣንጻር ሰብኣውነት ዝፍጸም ገበናት ንብሎ ዘለና ንኽዓግቶን መዕገቲ ንኽገብረሉን ሓላፍነት ስለ ዝስከም ግብራዊ ስጉምታት ክወስድ ክግደድ እዩ ማለት እዩ። ስለዚ ካብዚ ሕጂ ዘሎ ደረጃ ኣብ ጀኔቫ ዘሎ ሂዩማን ራይትስ ካውንስል ዝበሃል ቤት ምኽሪ ሰብኣዊ መሰላት ካብኡ ሓሊፉ ክሳዕ ናብ ኒውዮርክ ናይ ቤት ምኽሪ ባይቶ ጸጥታ እውን ክበጽሕ ተኽእሎ ኣለዎ። ሕራይ ዶክተር ዳንኤል፣ መጀመርያ እቲ ዝቐረበ ናይ ቃል ጸብጻብ እንታይ እንታይ ኣካቲቱ? ናይ መንግስቲ ኤርትራ ጸብጻብ ከ እንታይ ነይሩ? ነዚ ዝቃወም ብዝርዝር ብሓንቲ ሕቶ ክመልሰካ ግን ናብኣ ንስኻ ኮሎኔል፣ እዚ ዝቐረበ ናይ ቃል ጸብጻብ ናይ መርማሪት ኮሚሽን ልዕሊ ትጽቢትና እዩ ነይሩ ኢልኩም ኣለኹም እሞኒ ኣብ ሓንቲ ቃል ተሰማሚዕኩም ኣለኹም። እንታይ ስለ ዝኾነ እዩ ልዕሊ ትጽቢት ነይሩ? እቲ ትጽቢት ግምትኩምን እቲ ዘጋጠመን ብኸመይ ምገለጽካዮ? እቲ ልዕሊ ትጽቢትና መበሊና ሓደ ቀዳማይ ነገር እቲ ከምዚ ኣቐዲሙ ኖኤል ዝበሎ እዞም ኣባላት ናይዛ ብውድብ ሕቡራት ሃገራት ቆይማ ዘላ መርማሪት ኮሚሽን እቶም ሰለስተ ኣባላት ስርሖም ኣዝዮም ደንጉዮም እዮም ጀሚሮም። እቲ ውሳኔ ብቤት ምኽሪ ባይቶ ሰብኣዊ መሰላት ኣብ ሰነ 2014 እቲ ኮሚሽን ኦፍ ኢንኳይሪ ክቐውም ኣለዎ ዝብል ውሳኔ ሓሊፉ ከብቅዕ እቶም ኣባላት ናይታ ኮሚሽን ኣብ መስከረም 2014 እዮም ተረቂሖም መነመን ምዃኖም ብስም ዋላ ሽዑ ኢና ፈሊጥናዮም። ናይ መጀመርያ ኣኼባኦም ከዓኒ ኣብ ሕዳር 2014 እዮም ኣካይዶም። ብግብሪ ሕጂ ካብ ሕዳር ኣብ ውሽጢ ወርሒ ሕዳር፣ ታሕሳስ፣ መስከረም፣ ይቕሬታ፣ ጥሪ፣ ለካቲት ብምሉኡ መፋርቕ ከዓ ናይ መጋቢት ኣብ ዘሎ ናይ ኣርባዕተ ወርሒ ከማን ደይመልእ ግዜ እዮም 400 ሰባት ኢንተርቪው ገይሮም፣ ቃለ መጠየቕ ገይሮም፣ ብጽሑፍ ከዓኒ ናይ 140 ጥርዓናት ተቐቢሎም። እቲ ቁጽሪ ደሚርካ ክትሪኦ ከለኻ ኣብ 540 ገጹ ከይዱ ኣሎ። ኣዝዩ ኣዝዩ ብዙሕ ቁጽሪ ዝዓቐኑ ቁጽሪ ናይ ጥርዓናት እዮም ተቐቢሎም። ከምዚ ቀዲሙ ኖኤል ዝበሎ ምስ ካልኦት ተመክሮታት ብፍላይ ኣዝዩ ተመሳሳሊ ተመክሮ ኣብዚ ናይ ኖርዝ ኮርያ እዩ ዘሎ። ኣርኣኢኻ ኣነጻጺርካ ክትሪኦ ከለኻ እቲ ቁጽሪ ኣዝዩ ልዑል ምዃኑ እዚ ተስፋ ዝህብ ማለት እዩ። ካልኣይ በጺሖሞ ዘለዉ ግዝያዊ መደምደምታታት ኣዝዩ ተሪር እዩ። ሕጂ ኣብ ጉዳይ ኣይ ኲናት ኣይ ሰላም ዝብል መንግስቲ ኤርትራ ደጋጊሙ ዘቕርቦ መመኽነይታ ፍጹም ንጹግ ምዃኑ እዮም ጸቒጦምሉ ዘለዉ። መንግስቲ ኤርትራስ ብፍሉይ ንበይኑ ንዑ ጥራሕ ኣህጉራዊ ሕጊ ንዑ ጥራይ ዝምልከት ኣቀራርባን ወይ ምጉትን ከቕርብ ኣይክእልን እዮም ኢሎም ዘለዉ። ምኽንያቱ እዚ ምስ ኢትዮጵያ ዘሎ እንዳይተሰሓበ ዘይተፈትሐ ጸገም ከም ጸገም ክለዓል ዝኽእል እኳ እንተኾነ ንብምሉኡ መሰላት ናይ ዜጋታት ዓፊንካ ንሃገር በዚ ሕጂ ዘካይድዋ ዘለዉ ዓይነት ኣካይዳ ከካይዱ ከም ዘይክእሉ ኣስሚሮምሉ ኣለዉ። እዚ ኩሉ እዚ ከምዚ ዓይነት ግዝያዊ ሂቦሞ ዘለዉ ትዕዝብታት ብሓቂ ኣነ ንምዝራብ ኣብቲ ናይ መወዳእታ ጸብጻቦም ይጠቕስዎ ክኾኑ ኢለ እየ ገሚተ ነይረ። ኣቐዲሙ ግን ኣብ ከምዚ ዓይነት መደምደምታታት ክበጽሑ ምኽኣሎም ዘተባብዕ እዩ፣ ኣዝዩ ተስፋ ዝህብ እዩ ማለት እዩ። ስለዚ ኣብቲ ናይ መወዳእታ ሪፖርት ዳ እንታይ ክብሉ እዮም ኢልካ ኢኻ ትጽበ ማለት። በዚ መንጽር እዚ ክንሪኦ እንከለና ኢና ኣዝዩ ዕዉት ነይሩ። ካልኣይቲ ምስኣት ኣለጊብካ ዝሓተትካያ እንታይ ነይራ? ብወገን መንግስቲ ኤርትራ እንታይ ተባሂሉ ኢልካ ነይርካ። ከምቲ ኩሉ ግዜ ዝገብርዎ ፈጺሞም እዮም ነጺጎሞ። ኣብቲ እዋን ኣብ ናይ ኤርትራ ኣምባሳደር ኣብ ዓዲ እንግሊዝ ዝነበረ ኣቶ ተስፋንኪኤል ገራህቱ ነይሩ። ሓደ እውን ካብ ሚኒስትሪ ወጻኢ ጉዳያት ናይ ሕጊ ኣማኻሪ ኣቶ ኣደም ዑስማን ዝበሃሉ ነይሩ። ብዝኾነ እቲ ቃል ብኣቶ ተስፋንኪኤል ገራህቱ እዩ ተዋሂቡ። ፍጹም ሙሉእ ብሙሉእ ክሒዶሞ። እቲ ዝበሃል ዘሎ ዝቐርብ ዘሎ ጸብጻባት ካብ ሓቂ ዝረሓቐ ምዃኑ ከምቲ ኩሉ ግዜ ዝብልዎ እሱ ጥራይ ከማን ዘይኮነስ ስልጣን ናይቲ መርማሪ ኮሚሽን እውን ከም ዘይቅበልዎ እዮም ገሊጾም ማለት እዩ። እዚ እንታይ ዘርእየካ? ክሳብ ክንደይ እዚ መንግስቲ ኣብ ኤርትራ ዘሎ መንግስቲ ማለት እዩ ብኣህጉራዊ ሕጊ ተማእዚዝካን ተገዚእካን ናይ ዘይምኻድ ባህሪ ዓብሊልዎ ናብ ናይ ዕንደራ ዓይነት ኣካይዳ ይኸይድ ከም ዘሎ እዩ። ምናልባት ኣብኣ ከም መረዳእታ እንታይ ምምላእኩላ ነይረ፣ ኣብቲ ዕለት እቲ እውን ብተፈላለያ ሃገራት ዘይመንግስታውያን ማሕበራት እንኮላይ ብዘን በርጌሳውያን ማሕበራት ወይ ሲቪል ሶሳይቲ ኦርጋናይዜሽንስ እንብለን እውን መግለጽታት ቀሪቡ ነይሩ እዩ። ነቲ ውሳኔ ናይ ተበጺሑ ዘሎ ምዕባለታት ናይ መርማሪት ኮሚሽን ደገፈን ገሊጸን ነይረን። መነመን እየን እዚአን እንተልካ ኣሜሪካ። ኣብኣ ቅድሚ ምኻድና እዛ መግለጺ ነጺግዎ ጥራሕ እንድያ ንብል ዘለና። ናይ ወዲ ገራህቱ ግን ካብቲ ሓደ ስቴትሜንት ብምሉኡ ዘንበቦ እንታይ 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 ብምባል እዩ ነጺግዎ? እንታይ እዮም ዝብሉ መስለካ? ንሕና ኣብ ካልእ መስርሕ ንጉዳይ ሰብኣዊ መሰላት ኣብ ዝምልከት ናይ ውድብ ሕቡራት ሃገራት መስርሓት ንሳተፍ ኣለና። ንኣብነት UPR ዝበሃል ኣሎ፣ ዩኒቨርሳል ፒሪዮዲክ ሪቪው፣ ደጋጊሞም ንዑ እዮም ዝጠቕስዎ ሰበስልጣን መንግስቲ ኤርትራ። ኣብኡ ስለ ዘለና እዚ ብፍሉይ ኣብ ሓንቲ ሃገር ኣተኪሩ ዝግበር ምጽራይ ናይ ምርመራ መስርሕ ኣብቲ ተቐባልነቱ፣ ሕጋዊ ተቐባልነት ናይቲ መስርሕ ንባዕሉ እቲ ሌጂቲመሲ ስለ ዘይንቕበሎ ከም ንጹግ ኢና ንሪኦ እዮም ኢሎም። እምበር ኣብቲ ሕሶ ናይቲ ዝፍጸም ዘሎ ገበናት ኣትዮም እንኳን፣ ተኣትዮም ከማን ኣይተዛረቡን። ካልእ እንታይ እዩ ነይሩ ከዓኒ፣ እዚ ዝቐርብ ዘሎ ጥርዓናት ምንጪ ናይ ዝቐርበልና ዘሎ ክሲ እቲ ክትቅበሎ ዘይትኽእል፣ ተኣማንነት ዘይብሉ፣ ሴንሴሽናል ከማን ይብል። ቃል ብቓሉ ከማን እንታይ እዩ ዝብል? ሴንሴሽናል ኣቀራርባ፣ ስምዒት ናይ ሰባት ናይ ምልዕዓል ትሕዝቶ ወይ ቃና ብዘለዎ ጌርካ ዝቐርብ ስላብ ዝኾነ ፈጺምና ኣይንቕበሎን ኢና ኢሉ እዩ ነጺግዎ ማለት እዩ። ስለዚ፣ ኣብ ክልተ ዳርጋ ክጽብቓ ክላ፣ እታ ሓንቲ ኸዓ ከም ዝበልኩኻ ኣብ ሃገራት ዘተኮረ ምጽራይ ናይ ሰብኣዊ መሰላት ምጽራይ መስርሕ እውን ፈጺሙ መንግስቲ ኤርትራ ከም ዘይቅበሎ ነዚ ገሊጾም ኣብዚአን ዘተኮረ መልሲ እዮም ሂቦም ማለት እዩ። ስለዚ ኣብኣ ኸዓ ኖኤል ክምልኣላ ክእል እዩ፣ ክመልሰሉ እታ ዕድል ናብኡ። ሕራይ። እስከ ኖኤል ብወገንካ ካብ ዝሓዝካዮ ነጥብታት መንግስቲ ኤርትራ ዝሃቦ ምላሽ እንታይ እዩ? እቲ ምላሽ ከምዛ ዳንኤል ክብላ ዝጸንሐ እዩ። እንታይ ኢሉ ወዲ ገራህቱ እቲ ጸብጻቡ? ሓደ፣ እቲ ናብ ሓደ ሃገር ኣተኪሩ ዝግበር እዚ ናይ ካንትሪ ስፐሲፊክ ማንዴት ዝብልዎ ብመትከል ከም ዘይቅበልዎ እዩ ሓቢሩ። እቲ ካልኣይ ከኣ እንታይ እዩ? እቲ ጸብጻብ እንታይ ዝበለ ዘይእመን፣ ዘይተረጋገጸን ኣብ ስምዒት ዝተመስረተን ከምኡውን ናይ ፖለቲካ ድፍኢት ዘለዎ ዓይነት ጸብጻብ እዩ፣ ኣይንቕበሎን ኢና ኢልዎ ካብኡ ተበጊሱ ማለት እዩ። እቲ ዝብሎ ዝነበረ ሓጺር እዩ። ደሓር ከምዚ ዳንኤል እውን ክብሎ ዝጸንሐ ኣብቲ ካልእ መስርሓት እዚ ናይ በዓል ዩኒቨርሳል ፐሪዮዲክ ሪቪው ኣብኡ እውን መንግስቲ ኤሪትራ እዋሳእ ስለ ዘሎ ንሱ እቲ ዝሓሸ መስርሕ ምዃኑ እዩ ገሊጹ። ደሓር እንታይ ኢሉ? ኣብቲ ናይ ቴክኒካል ሳፖርት ከማን ምስ ቤት ጽሕፈት ናይ ሕቡራት መንግስታት ናይ ሰብኣዊ መሰላት ቴክኒካል ኮኦፕሬሽን ሓቲቶም ከም ዘለዉ፣ ቴክኒካል ሰባት እውን ከይዶም ከም ዝነበሩ እቲ ዓዲ እዩ ገሊጹ። ሕጂ ብሓጺሩ ሲ ከምዚ ዳንኤል ዝበሎ እዩ። ምናልባት ብዙሕ ካልእ ተወሳኺ ዝምላኣሉ የብለይን። ብድፉን እዩ ነጺግዎ ማለት እዩ። ለይቲ ለባማት ተስፋ ውጹዓት ትነውሕ እምበር ጓዕለ ይተርፍ። ሽዑ እንድዩ ሽዑ ደላይ ፍትሒ ዘዕርፍ። ለይቲ ለባማት ተስፋ ውጹዓት ትነውሕ እምበር ጓዕለ ይተርፍ። በዓል ጽቡቕ ሕልሚ ሽዑ እንድዩ ዘዕርፍ። ለይቲ ለባማት ምስ ወግሐ ወይ ክሕባእ እዩ ኢዱ ዘርስሐ። ጸልማት ለባማት ምስ ተቐንጠጠ እንታይ ከመኽንዩ እናሰምዐ ዘስቀጠ። ህይወትን መናድቕን ዓነውነው እናበለ ብኸበሮ ሓምሓም ዝብል ተሓምበለ። ነቲ ሓራዲ ካራ ዘቐበለ እንታይ ከመኽንዩ ዘይምስ ተገምጠለ። ነቲ ሓራዲ ካራ ዘቐበለ እንታይ ከመኽንዩ ዘይምስ ተገምጠለ። እዚ ድምፂ መድረኽ ኤርትራውያን እዩ። ዜና ክደግመልኩም ክቡራት ተኸታተልቲ። ኣቐዲሞም ናብ ጎረቤት ሃገር ኢትዮጵያ ዝኣተዉ እሞ ብመንገዲ ገዳርፍ ኣቢሎም ናብ ሱዳን ዘምርሑ ዝነበሩ ኤርትራውያን ስደተኛታት ብ28 መጋቢት 2015 ካብ ኣባላት ጸጥታን ስለያን እቲ ከባቢ ከምልጡ ብዝፈተንሉ ብዝተወስደሎም ብረታዊ ግብረ መልሲ ሓንቲ ጓል ኣንስተይቲ ህይወታ ክትስእን እንከላ ኣርባዕተ ካልኦት ብጽኑዕ ከም ዝቖሰሉ ምንጭታት ድምፂ መድረኽ ካብቲ ከባቢ ኣቃሊሖም። ኣባላት ስለያን ጸጥታን ገዳርፍ ድሕሪ እቲ ፍጻሜ ብዘካየድዎ ጽዑቕ ተፍትሽ ሓያሎ ካብቶም ስደተኛታት ኣብ ትሕቲ ቀይዲ ኣእትዮም ምህላዎም ኩነታቶም ንምፍላጥ ድማ ምንጭታትና ኣብ ቀጻሊ ጻዕሪ ከም ዝርከቡ ኣፍሊጦም። ፈለማ ናብ ኢትዮጵያ ዝኣትዉ ኤርትራውያን ስደተኛታት ንገዳርፍ ከም መተሓላለፊት መስመር ከም ዝጥቀሙላ ክፍለጥ እንከሎ፣ ዋሕዚ እቶም ስደተኛታት ንምግታእ ብኣባላት ጸጥታ እቲ ከባቢ ዝውሰዱ ናይ ምቕያድን ከምልጡ ንዝፍትኑ ብብረት ናይ ምቑሳልን ስጉምትታት ልዕሊ ካልእ እዋን ገኒኑ ከም ዘሎ እዩ ክሕበር ጸኒሑ። ኣብዛ ንዛዝማ ዘለና ወርሒ መጋቢት ጥራይ ብኣሽሓት ዝቑጸሩ ኤርትራውያን ስደተኛታት ካብ ኢትዮጵያ ናብ ሱዳን ከም ዘበሉ ዘመልከቱ ምንጭታትና፣ እዚ ኣሃዝ እዚ ምስ ናይ ዝሓለፉ እዋናት ክወዳደር እንከሎ ኣዝዩ ዝተዓጻጸፈ ከም ዝኾነ የረድኡ። ዝበዝሑ ካብቶም ብገዳርፍ ኣቢሎም ናብ ሱዳን ዝኣትዉ ዘለዉ ኤርትራውያን ስደተኛታት ኣብ መዓስከር ስደተኛታት ከይበጽሑን ከይተመዝገቡን ናብ ዓበይቲ ከተማታት ሱዳን ከም ዘምርሑ ዝግለጽ ኮይኑ፣ ነቲ ብላዕለዋይ ወኪል ስደተኛታት ውድብ ሕቡራት ሃገራት ዝወሃብ ቁጽሪ ኤርትራውያን ስደተኛታት እቲ ከባቢ ንጹርነት ከይህልዎ ይገብር ከም ዘሎ እዩ ናይ ቀረባ ተዓዘብቲ ዝገልጹ። ወግዓዊ ጸብጻባት እቲ ላዕለዋይ ወኪል ከም ዘነጽርዎ፣ ካብ ኤርትራ ናብ ጎረባብቲ ሃገራት ዘምርሑ ናይ ዘለዉ ትሕቲ ዕድመ ቆልዑን ኮተቴን ኤርትራውያን ብዝሓየለ ናህሪ ይብርኽ ከም ዘሎ፣ ኣብ ልዕሊ እዞም ደጋፍን ኣላይን ዘይብሎም ስደተኛታት ብኣሰጋገርትን ደላሎን ዝወርድ ኣካላዊ በደል በቲ ሓደ፣ ኣብ ጉዕዞ ዘጓንፎም ባህርያዊ ተጻብኦታት በቲ ካልእ ብዝጠንቁ ድማ፣ ህይወት ሓያሎ ካብኣቶም ኣብ ሓደጋ ክወድቕ ይረአ ከም ዘሎ እዩ። ምስ ኣባላት ጸጥታን ስለያን ጥቡቕ ዝምድና ከም ዘለዎ ዝንገረሉ ስርዓት ኣስመራ፣ ኣብ ልዕሊ እቶም ጸቕጢ መሪርዎም ሃገሮም ራሕሪሖም ናብ ሱዳን ዘምርሑ ኤርትራውያን ስደተኛታት ቀጻሊ በደላትን ቅየዳታትን ክወርድ ብኢደ ዙር ይሰርሕ ከም ዘሎ ይፍለጥ። ተማሃሮ ቤት ትምህርቲ ዋርሳይ ይከኣሎ ሳዋ ዝወሃቦም ዘሎ ትምህርቲ ዘይብቑዕ፣ ዝምህርዎም ዘለዉ መምሃራን ድማ ኪኖ ምውሓዶም ናይ ምስትምሃር ዓቕሞም ኣዝዩ ትሑት ምህላዉ፣ ኣብቲ ብ21 መጋቢት 2015 ዝተገብረሎም ኣኼባ ብትብዓት ከም ዝገለጹ ምንጭታትና ሓቢሮም። እቶም ተምሃሮ ኣብ ዘረባኦም ዝመሃርዎ ዘለዉ ትምህርቲ ንኣካደሚካዊ ቀጻልነቶም ሰረት ዘየትሕዝን ኣብቲ ዝወሃቦም ናይ መልቀቒ ፈተና ክጋየሹን ትሑት ውጽኢት ከመዝግቡን ጠንቂ ይኾኖም ከም ዘሎ ብምሕባር፣ መሰረታዊ ዕላማ ናይዚ እንታይ ምዃኑ ክንጸረሎም ቀጥታዊ ሕቶታት ከም ዘልዓሉ ተፈሊጡ። በዚ ዝሰግኡ ነቲ ኣኼባ ዝመርሑ ዝነበሩ ሓለፍቲ ድማ ሕቶታት እቶም ተምሃሮ ሕቡእ ተልእኾ ናይ ተቓወምቲ ከም ዘለዎ ዘጠንቅቕ ምፍርራሃት ብምግባር እቲ ኣኼባ ከም ዘቋረጽዎ ክርዳእ ተኻኢሉ ኣሎ። ዝበዝሑ ኣብ ቤት ትምህርቲ ዋርሳይ ይከኣሎ ሳዋ ናይ መልቀቒ ፈተና ዝወስዱ ተምሃሮ እቲ ዝቐርበሎም ፈተና ዘይፈልጥዎን ካብ ዓቕሞም ንላዕሊ ከም ዝኸውን ጌርካ ከም ዝዳሎን ዝበዝሑ ካብቶም ተምሃሮ ናብ ላዕለዋይ ደረጃ ዘስግሮም ነጥቢ ስለ ዘይምጽኡ ድማ ናብ ሰራዊት ከም ዝጽንበሩ ይግበር ምህላዉ እዮም ምንጭታትና ዘመልክቱ። እቶም ኣብቲ መልቀቒ ፈተና እኹል ነጥቢ ዘየምጽኡ ተምሃሮ ናብቲ ብሃገራዊ ማእከል ሞያ ሳዋ ዝጽዋዕ ማእከል ይጽንበሩ እኳ እንተነበሩ፣ ኣብዚ እዋን እዚ እቲ ማእከል ዝቕበሎም መጠን ተምሃሮ ብፍርቂ ምንካዩን ኣብ መጻኢ ክዕጾ እዩ ይበሃል ብምህላዉን፣ ዕድል ዝበዝሑ ካብቶም ተምሃሮ ናብ ሰራዊት ተጸንቢርካ ኣብ ሰንፈላል ምንባር ጥራይ ኮይኑ ምህላዉ እዩ ክምረር ጸኒሑ። ኣብቶም ነጥቢ ይምጻእኩምን ተባሂሎም ናብ ሰራዊትን ሚኒስትሪታትን ዝምደቡ ዘለዉ ተምሃሮ እውን ደቂ ሓለፍትን ደቂ ተራን እናበልካ ግሁድ ምጉናይ ከም ዝረአ እዮም ምንጭታት ድምጺ መድረኽ ዘመልክቱ። ወተሃደራዊት ናይ ጽዕነት ነፋሪት ሃገረ ዩክሬን ብ29 መጋቢት 2015 ኣብ መዓስከር ሳዋ ኣትያ ወተሃደራዊ ምዃኑ ዝተነግረሉ ንብረት ከም ዘራገፈት ምንጭታት ድምጺ መድረኽ ካብቲ መዓስከር ኣቃሊዖም። ምንጭታትና ኣብ ሓበሬታኦም፣ እታ ወተሃደራዊት ነፋሪት ኣብ ሰዓታት 3 ናይ ወጋሕታ ናብቲ መዓስከር ከም ዝኣተወት፣ ጽዒናቶ ዝነበረት ንብረት ሻቡ ተራጊፉ ድማ ድሕሪ 2 ሰዓት ካብቲ ከባቢ ከም ዝተኣለየት ኣፍሊጦም ኣለዉ። እዚ ተራጊፉ ዘሎ ንብረት ኣብቲ መዓስከር ናብ ዝርከብ ስዉር ናይ መኸዘኒ ቦታ ከም ዝተወስደ ወሲኾም ዘመልከቱ ምንጭታትና፣ እዚ ፍጻሜ ብጸላምን ብኽውልን ኣብ ትሕቲ ጽኑዕ ሓለዋ ከም ዝተኻየደ ኣረዲኦም። ንኩነታት ሶማልን ኤርትራን ከጽንዕ ዝቖመ መርማሪ ጉጅለ ወይ ሞኒቶሪንግ ግሩፕ ዛጊት ክዝርግሖም ካብ ዝጸንሐ ሰነዳዊ ጸብጻባት ክምስከር ከም ዝተኻእለ፣ ስርዓት ኣስመራ ነቲ ብባይቶ ጸጥታ ተወሲኑሉ ዘሎ ካብን ናብን ሃገራት ኣጽዋር ከየእቱን ከየስሉኽን ዝኸልእ እገዳ ብምጥሓስ፣ ብመንገዲ ምብራቓዊ ከባቢታት ሱዳን ኣጽዋር ከእቱን ብምስጡራት መስመራት ድማ ንዝተፈላለያ ዕጡቓት ጉጅለታት ዞባና ኣጽዋር ክሸይጥን ምጽንሑ ይፍለጥ። ኣብዚ እዋን እዚ ድማ እቲ ስርዓት ምስ ዝተፈላለያ ሃገራት ምብራቕ ኤውሮጳን ማእከላይ ምብራቕ ኤዥያን ሕቡእ ወተሃደራዊ ስምምዓት ክውን እናገበረ ብመንገዲ ዓሰብን ሳዋን ካብተን ሃገራት ኣጽዋር የእቱ ከም ዘሎ እዮም ምንጭታት ዘረድኡ። እዚ ድምጺ መድረኽ ኤርትራውያን እዩ። ክቡራት ተኸታተልቲ፣ ምሳና ምጽናሕኩም ብልቢ እንዳመስገና፣ ናይ ሎሚ ሰሉስ 31 መጋቢት መደብና ኣብዚ ደምዲምና ኣለና። ኣብ ዝመጽእ ምስ ካልኦት ትሕዝቶ ክንምለሰኩም ኢና። ክሳብ ሽዑ ሰላም።